እምበኣርከስ ሎማዓንቲ ዕዱምና ዘለዉ እዚ ጌብ ወልዱ፣ ኣባል ብርጌድ ንሓመዱ፣ ከምኡ እውን ኣስገደ በረኸተኣብ፣ ካልጋሪ ተቐማጣይ ዓብዪ ሰብ፣ ብዛዕባ እዚ ኩነታት ኣብ ኣሕዋትና፣ ደቅና ኣብ ምቅትታልን ገለ ንረአ ዘሎ ፀገማትን ከምኡ እውን ብዝበለፀ እውን ብርጌድ ንሓመዱ እዚ ዓይነት መገዲ ዝኸዶ ዘሎስ ከምዚ ግብረ ምላስ ናቱ ብኣንፃሩ ኮይኑ ፀኒሑ ንዝብል፣ እዚ ማለት ከዓ ካብ ኣባል ጌብ ወልዱ ከመይ ረኪብዎ ክጅምር ከሎ ሕጂ ከመይ ባይታ ኣሎ፣ ንምንታይ ዝበዝሐ ብሰዓት እዚ ደገፍቲ ዘይነበሩ ደገፍቲ ናይ ስርዓት ኤርትራ ኣለዉ። ብዙሓት ኤርትራውያን ኣሕዋትና ካብ ምንታይ ተበጊሶም እዮም? ናይ ብሓቂ ድዩ ከምዚ? ወይ ድማ እቲ መገዲ ናይ ብርጌድ ንሓመዱ ድዩ ኣቆጢዕዎም? ብፍላይ ኣብቲ ሓደ ሓደ ዝግበር ባንዴራ ናይ ትግራይ፣ ትግራይ ትዕወት፣ ዋላ ኣብቲ ታሪክ ናይ ኤርትራ ኣቲኻ ኣብ ገለገለ ኣብ ናይ በዓል ነፃነት በዓላት ግብረ ሸበራ ምግባር እዚኢታት ድዩ ኣይኮነን ዝብልን ዝበለፀ እዚኦም ክልቲኦም ኣሕዋትና ኣያታታይ ማለት እዩ ንዓይ እኳ መፂኦም ኣለዉ እሞ እንቋዕ ደሓን መፃእኹም። እንቋዕ ደሓን ፀናሕኻ። እንቋዕ ደሓን ፀናሕኻ ማይ። መርሓባ። ጥዕና ሃበልና ንስገደ ኸዓ። ሰላም፣ መርሓባ። መርሓባ። እሞ ናይ ሎሚ መደብና ኦፍ ኮርስ እቲ ኢምፖርታንት ኣብዚ እዋን ኣገዳሲ ኮይኑ ዘሎ ኣሕዋትና ኣብ በዓል እስራኤል ኣብ ዝተፈላለዩ ኩታ እዚ ናይ ምቅዋም ብፍላይ ኣብ ናይ ብርጌድ ንሓመዱ ዝጀመረ፣ ብፍላይ ኣብ ዝሓለፈ ዓመት ማለት እዩ እምበር ፀኒሑ እዩ። ግን ኣብ ጎነፅን ኣብ መቕተልትን እረአ ኣሎ። ብጌብ ወልዱ ክጅምር እየ። ጌብ ወልዱ ካብቶም ኣባላት ብርጌድ ንሓመዱ ኢኻ፣ እንድሕር ተጋጊኻ ኮሬክት ግበረኒ። ካብቲ ሓደ ሕቶይ ንዓኻ ኣብዚ መምፅኤ እንታይ እዩ? ኣብዚ ሓቲ ዋላ ብዙሓት እውን ኣብ ብርጌድ ንሓመዱ ዝነበሩ ኣባላት ናይ ዳግማይ ሓሳብ እዚ ሙቭመንት ዝማዕበል እዚ ትኽክል ድዩ ግጉይ ድዩ ዋላ ኣይግጉይ ናብ ጥርጣሬ ዝኣተዉ ብዙሓት ሰባት ሰሚዐ። እስኪ ብኣኻ ክጅምር እየ። ክጅምር ከሎ ብርጌድ ንሓመዱ እንታይ ዕላማ ነይርዎ ኢልካ ተሳቲፍካዮ ሕጂ? ዕላማና ነቲ መሪሕነት ኣብ ዓድና ዘሎ፣ ኣብ ኤርትራ ዘሎ ንምልዋጥ ወይ ከዓ ንምልጋስ እቲ ዓላማና፣ ቀንዲ ዓላማ። እሱ እቲ ዓላማና፣ ካልእ ዓላማ የብልናን። መርሓባ። ሶ ክብገስ ከሎ፣ ክትጅምሩ ከሎ፣ ንስኻ ብፍላይ ኣብ ዘለኹ ዓዲ ካብቶም ቀንዲ ጀመርቲ ኢኻ መስለኒ። ኣብ ሓደ ሓደ ግዜ እንታይ ይብል መሲልካ፣ ርእይ ከም ሕቶ ወይ ድመጻኒ ብሓንጎለይ፣ መሰረት እንድሕር ደይብሉ ገዛ ኩሉ ግዜ ምስ ግዜ ክፈርስ ይኽእል እዩ። መሰረት እንድሕር ደይብሉ፣ መሰረት ተልይዎ ክተዕርዮ ትኽእል ኢኻ። ኣብ ምሻለካ ምንዳቕ፣ ፔንት ክትገብሮ ትኽእል፣ ዝተፈላለዩ ነገራት። ንጹር ነይሩ ዶ ርድኢታት ክጅምር ከሎ? ደሓን እስኪ ብኣ ንጀምራ ደሓን። እስኻ ከም ኣባል ንጹር ዝኾነ ሰዓብትኹም ወይ ድማ ፖለቲካዊ ንቕሓት ንመን ኢኹም ክትከስቡ ነይሩ ዶ እዚታት? እስኪ ሰባት ቃለ መሕተት ኣቢለ እንድየ፣ ግና ሰብታ ሕቶ እየ ድምለስ። ንምንታይ? ከምቲ ዓንቶ ዝበልኩኻ መሰረት እንድሕር ኣለካ፣ ንጹር ዝኾነ መሰረትካ ነቕ ኣይብልን እዩ። ዋላ እኳ ምስ ዌዘር ክቀያየር ይኽእል፣ ኣብኣ እስኪ ደሓን ንመለስ። ሕጂ ማይክ፣ እንታይ ኣሎ መስለካ? ኣነ ብገዛእ ርእሰይ ኣጸቢቑ ብርጌድ ንሓመዱ ኣትራክት ዝሰሓበኒ እንታይ እዩ? ዓላምኡ ኣብቲ ኣስመራ ዘሎ መሪሕነት ንምልጋስ እዩ። እዛ ብቐዳማይ ዝገበርናዮ ኣብ ኣዲስ ኣበባ ኣኼባ ከዓ እንድሕር ሰሚዕካዮ ኮንካ፣ ኪሮስ ኣስፋ እንታይ ኢሉ? ሎሚ ኣብ ኣዲስ ኣበባ፣ ጽባሕ ብመቐለ ጌርና ንዓድና ክንኣቱ ኢና ኢሉ። ሕጂ ርኢኻ፣ ቅድሚ ሕጂ ዝነበራ ተቃወምቲ ናብ ኣስመራ ክንኣቱ ኢና ወይ ከዓ ከምቲ ቀደም ዝገበሮ ሜዳ ኣቲና ክንቃለስ ኢና ዝብል ኣተሓሳስባ ኣይነበረን። ሕጂ ግን ከምኡ ስለ ዝገበሩ፣ እቲ ዕላማና ከዓ ከምኡ ስለ ዝኾነ ብጣዕሚ ኣትራክት ገይሩኒ። ሕጂ እንታይ መስለካ ማይክ፣ እዚ ዝሓለፍ 8 9 ዓመት ብዙሕ ጽሒፍና ኣብቲ ሶሻል ሚድያ፣ ነዞም ንኣሽቱ ተበገስ፣ ተስእ፣ ተለዓል እንዳበልና ብዙሕ ኢና ጽሒፍና። ሕጂ ኸዓ ተላዒሉ። ምስ ተላዓለ ኸዓ ርኢኻ፣ መቸም ሮም ብሓደ መዓልቲ ኣይኮነትን ተነዲቓ፣ ግዜ ይወስድ እዩ። ጌጋ ግበር ዶ? እወ፣ ግበር እዩ። ግን ከነዕርዮ ኢና። ንምሳሌ ሕጂ ኣብ ካልጋሪ እንታይ ጌርና መሰካ? እቲ ጭርሖና እንታይ ነይሩ? ዓወትና ብቕልፅምና ዝበሃል ነይሩ። ሕጂ ግን እንታይ ቀይርናዮ? ዓወትና ብሕብረትና፣ ንሕብረት ከዓ ክንሰርሕ ኢና። ካልእ ሰብ ከነምፅእ ከዓ ክንፅዕር ኢና። ስለዚ እቲ መሰረት ዝበልካዮ ርኢኻ፣ ዋላ እኮ መሰረት ብዙሕ እስኻ ዘይረኣየካ ይኹን እምበር፣ ኣነ በቲ ዝረኣየኒ ፅኑዕ መሰረት ዘለዎ፣ እቲ ጭርሖ ከዓ ርኢኻ፣ እንተ ተጋጊና ንእርሞ ኣለና። እንደገና እውን እቲ ዝተጋግናዮ እውን ክንእርሞ ኢና ንዝመፅእ። ኣብኣ እታ መሰረት ኢና ንምለስ ዘለና። ክጅምር ከሎ ዋላ እኳ 2019 ጀምር ኣብ ኤውሮጳ ማለት እዩ። ብዙሕ ግዜ ትገነነ ኣብ ዝሓለፈ ዓመት ማለት እዩ፣ እዚ ጎነፅ ምስ ጀመረ ማለት እዩ። ኣብኣ ክምለሰካ፣ ንብዙሓት ኣባላት ክጅምር ከሎ ኣብ ላስት ይር ብፍላይ ዝጎነፅ፣ እታ ቀዳመይቲ ራሕቶ ገለፅሲ መሰረታዊ ናይ ሓደ ሙቭመንት ድዩ ወይ ናይ ሓደ ምንቅስቃስ ማዕበል ድዩ? ኣብ ደገ ኮንካ ኸ ጎነፅ ኣብ ቦርደር ኣብ ምን ኣነ ኣብ ሱዳን ድዩ ኣብ ኢትዮጵያ ድዩ፣ እንድሕር ለውጢ ደሊኻ፣ ለውጢ ደሊ ኣለኹ ኢልካ ብረት ኣልዒልካ፣ ጎነፅ ኣብዚ ካልግሪ፣ ኣብ ኤውሮጳ፣ ኣብ ኣሜሪካ እዚ መሰረታዊ እንድሕር ነይርዎ፣ ስለምንታይ ጎነፅ መሰረታዊ ኮይኑ? መጀመርያ ክርእየካ ከሎ ሰብ ኣዋራ ኣይወዳእኻንን። መጀመርያ መምዘኒኻ እንታይ እዩ? መጀመርያ ፅሒፍካ ተቕርቦ ኣብ ህዝቢ፣ ህዝቢ ክስዕበኒ ትብሎ መገዲ እዩ። መጀመርያ ዝረኣኹ ኣነ ከማይ ክሪኦ ከለኹ፣ ኣይትኸውን እያ እዛ በዓል እዚኣ፣ ኣይትኸውን እዩ። Do you think that's a good መሰረት ነይሩ ኢልካ ትኣምን? ሕራይ፣ ንዕሞ ብዛዕባ እቲ ናይ ጎነፅ፣ ኣነ እውን ብገዛእ ርእሰይ ብውልቀ ሰብነተይ ኣይድግፎን እየ። ሕጂ ክሪኦ ከለኹ ናይ ብሓቂ ቁሩብ የጣዓሰኒ ኣሎ። ምክንያቱ ሲ ጎነፅ ፅቡቅ ኣይኮነን። ግን እንታይ ኣሎ፣ ጌጋ ክትገብር ንቡር እዩ፣ ክትእርሞ ከዓ ናይ ብሓቂ ንቡር እዩ። ንምሳሌ እቲ ጌጋ ክግበር ከሎ፣ ኣስገደ እንታይ ኢሉ፣ እዚ ሲ ንሕና ባህሊ ኣይኮነን፣ ስለዚ ዕርቂ ክግበር ኣለዎ ኢሉኒ። ክልተ ግዜ ተደዋዊልና፣ ግን ኣስገደ ከዓ ኣይሰዓቦን፣ ኣይገበርናዮን። ግን ዝኾነ ኮይኑ፣ እወ ሓቅኻ፣ እቲ ንክልቴና እኮ እዩ ጎዲእና። ከም ዝበልካዮ እውን ባክፋየር ገልና እዩ። ቀደም ቁሩባት ከለዉ ክነሶም፣ ሕጂ ግን ብዙሓት ኣለዉ። ምናልባት በቲ ናይ ጎነፅ ይኸውን። ሕጂ እዚታት ኣፅኒዕና ንቕድሚት ኢና ንኸይድ። ሕጂ ንቕድሚት እንታይ እዩ? ነዚ ኩሉ የማን ፀጋም ዘሎ ኩነታት ናይ ጎነፅ ገዲፍና ናብቲ ዓድና ምኻድ እዩ እቲ ዘሎ ዓላማ ሕጂ። መርሓባ፣ ደሓን ክምለሰካ እየ። ኣስገደ ሓወይ፣ የቐንየለይ። ብዙሓት ምቅዋማት ካብ 81 ነይሩ እዩ። ጀብሃ ካብ ትወፅእ ኣትሒዙ ዝተፈላለየ፣ ዳሕራይ ኣብ ሱዳንን ከምኡውን ኣብ ካናዳ ርኢኻ ኢኻ፣ ነዊሕ ልዕለይ ርኢኻ ኢኻ። ብኸመይ ትሪኦ እዚ ዝፀንሐ ሙቭመንት፣ ብፍላይ ሕጂ እቲ ቀንዲ መዛረቢና ኣብዚ ኣብ ምቅታል ዝኣተወ ምንቅስቃስ እዩ ዘሎ፣ ናይ ሰብ ምኽፋል ማለት እዩ። እስኪ ናትካ ርእይቶ ብኸመይ ተዓዚብካዮ? ከመይ ክጅምር ከሎ ብርጌድ ንሓመዱ እንታይ ዓይነት ርድኢት ነይርካ? ሕጂ ካበይ ኣለኻ? እንታይ ኢኻ እሞ፣ እዚ ተበግሶ እዚ ካብ መሰረቱ ኣነ ኣብ ቅድሚ የዛረበካ ኣለኹ ንጌብ ኣብ ኤድመንተን ተገብረሉ በዓል እቲ ኤምባሳትን ገለን ምስ ኣዳለወ፣ ኣነን ጌብን ልዕሊ 30ን ገለን ዓመት ኢና ንፋለጥ፣ ተኸባቢርና ኸ ኢና ንነብር። ኣብታ እዋን እቲኣ ኣብ ፌስቡክ ሰለስተ ባስ ኣዳሊና ኣለና ምሰለኒ፣ ዘይክሕዶ እዩ ንሱ እውን። ስማዕ፣ ምቅዋም ባህርያዊ እዩ። ግን እዛ ትማል ኣብ ቶሮንቶ ተገብረት ከይትድገም ተጠንቀቑላ ክብለካ ዶ ዝከረካ ጌብ? እወ፣ እወ። ሕጂ ንፅብሒታ ከዓኒ ሓመድ ተጋቢሮም፣ ደቅና ተፋሲሶም፣ ብጣዕሚ ጉሄ ተናዲደ። እንታይ ደኣ ኣይከውንኒ ዶ ይበልካኒ? እወ፣ ከምዚ ኮይኑ፣ ከምዚ ኮይኑ እቶም ኣብኡ ዝነበሩ። ብመሰረቱ ኣነ ሓደ ነገር ኣሎ። ናይ ተቃዋማይ ክብሪ፣ ናይ ደጋፋይ ክብሪ፣ ናይ ዝኾነ ይኹን ሰብ ክብሪ ክዝንጥል ኣይደልን እየ። ናተይ ባህርያት ኣይኮነን። ብመሰረቱ ግን እቲ ዘይረብሕ ከዓ ኣይረብሕን እዩ፣ ኣይጠቕመናን እዩ ክንብል ክንክእል ኣለና። ንሕና ኣብ ውግእ ሕድሕድ ዝኸፈልናዮም ቀያሕቲ ኣይተመልሱናን። እዚ ነገር እዚ ከዓኒ ኣዕናዊ ዝኾነ ምንቅስቃስ እዩ ዝብላ መሰረቱ። ብድሕሪኡ ኣብ ሰፕተምበር ፈርስት ዝነበረ ሰፕተምበር 2 ኣነ ገይሽ ነይረ፣ ንዓኻ ከማን ኣዛሪበካ። እዛ ትማል ኣብ ኤድመንተን ተገብረት ብኣ ሰሙን ኣብዚኣ ነይራ። ኣነ ኣጋጣሚ ኣሜሪካ ገይሽ ነይረ፣ ሓቢረካ። ኦይ ሎምስ ኣይትግበርን እያ ኢልካኒ። ኣብኡ ከዓ እነመላእ ኣሕዋትና ኣካሎም ሰንኪሎም ኣብቲ ኩነታት እቲ እንታይ ንምምፃእ እዩ? ፍትሒ ረጊጭካሲ ፍትሒ ከምፅኣልኩም ክብለና በርጌድ ንሓመዱ? ቅድም እኮ ፍትሒ ከምፅእ እየ ዝብል ኣካልሲ ባዕሉ ፍትሓዊ ክኸውን ኣለዎ። ኣበይ ደሎ እቲ ፍትሓውነት? ኦፍኮርስ ኣብ ኤርትራ ለውጢ እድለ ድዩ? ስርዓት ክልወጥ እድለ ድዩ? ኩሉ ኤርትራዊ ዝሰማማዓሉ እዩ። ግን ኣበየናይ ግዜን በየናይ ኣገባብን? ብከምዚ ዝኣምሰለ ተበግሶን ኣገባብን ደም ኣፋሲስካ ግን እምበሺ ብኣንጻሩ እዩ ክኸውን። ብዓቢኡ ድማ ዕላማ ናይቶም መራሕቲ ብርጌድ ንሓመዱ ምስ ብልጽግና ተዛመዱሉ እዋን ትዝክር ተኾንካ፣ ኣብ ዙም ኣቲና ከምዛ ናይ ሕጂ ናይ ይኣክል ከሎ ንስኻ ኢኻ ኣልዒልካያ ከማን ትሕቶ። ምስ ብሩህ መጻእስ እንታይ ዕድላት እዩ ዘለና፣ እንታይ ዝምድናታት ኣለና ክትብሎም ዝከረካ ዶ? እወ። ምስ ብሩህ መጻኢ ጥጡሕ ዲፕሎማሲ ጌርና ወዲእና ኢና፣ ተሰማሚዕና ኢና ኢሉ። ኣብኣ ኣትየ ብታ ዙም፣ ዋዕ፣ እሞ እዚ ደኣ ፋሕሊ ወያነ እንዲኻ ክትልምጽ። ይኣክልሲ፣ ኣዕናዊ ዝኾነ ምንቅስቃስ ትገብር ኣላ። ምስ ትግራይ ትዕወት፣ ምስ ናይ በዓል ጻሕሊ ወያነ ደልምጹ በዓል እቶም ኣብኡ ደለዉ ስማቶም ክገልጾም ኣይደልን እየ። ምስኦም እንድሕር ተጸንቢሩ ይኣክል ዕርበቱ እዩ ኢለኩም ወጽየ። ብድሕሪኣ ኣትየ ኣይፈልጥን። ብመሰረቱ ግን ኣነ ብል ኣለኹ፣ እዚ ምንቅስቃስ ናይ ብርጌድ ንሓመዱ ብኣንጻሩ ዕንወት ዝዓበየ ሰበብ ናይ ጸላእትና ልኡኽ ሓዊ ኡፍ ኢሉ ዝኣጉድ ኣብ ውሽጢ ህዝቢ ኤርትራ እምበር ንህዝቢ ኤርትራ ለውጢ ኣምጽኣሉ እዩ ኢለ ኣይኣምንን። ኦኬ። That's my opinion። ናይ ዝኾነ ይኹን ኦፒንየን ኣነ ክብር እየ፣ መሰል እዩ። ግን ከምዚ ዝኣምሰለ ደም ኣፍሲስካ ፍትሕን ርትዕን ከተምጽእ ስርዓት ክትልውጥ ኣይከኣልን እዩ። እኳ ደኣ ብኣንጻሩ ዋላ ኣብቲ ስርዓት ዝነበረ ቅሬታ ምስቲ ስርዓት እምበሺ ተጠርኒፉ ኣብ ዝለዓለ በጺሑ። ሕጂ ትማል ኣብ እስራኤል ክልተ ጓብዝ ሞይቶም። ኣነ ከም ኤርትራውያን ደገፍቲ ኩን ተቃወምቲ ዝኾነ ይኹን ደም ኤርትራዊ ብደም ሕድሕድ ክፈስስ ኣይደልን እዩ። ብትሪ እየ ድቃወም። እሱ ጌርካ ከዓ ለውጢ ይኮነን ዝመፅእ። ለውጢ ሓድነት ዘሎ ውድባት ኣብ ሓደ ምጥርናፍ፣ ፖለቲካዊ ጉዳያትካ ምቅላዕ፣ ካልእ መንገድታት ኣገባብ ስሩዕ ተቃውሞታት እምበር ወያነ ፊተፊት ስለ ዘይሰለጦ ንብርጌድ ንሓመዱ ኣሰሊፉ ኣብ ኤርትራ ዘይጠፍእ ሓዊ ከኣጉድ እንድሕር ኮይኑ ኣብዚ እውን ዘለና እብለካ ኣብቲ ቀዋሚ ድፋዕ ከይድና ክንመውት ሓይሽ። ከም ናተይ ርእይቶ እየ፣ ኣብ ባዕላዊ ስምዒት ከይኣቱ ኣለኹ እዩ ከዓ ንዓይ። ምኽንያቱ ኩሉ ፖለቲካዊ ለውጥታት ኣብ ህላወ እዩ። ህላወ ኤርትራ ኣዕኒኻ ካልእ ርትዕን ፍትሕን ህዝቢ ኤርትራ ከተምፅኣሉ ኣይከኣልን እዩ። That's what my opinion። ናተይ ርእይቶ እዚ እዩ። ብመትከል ከዓ ከምኡ እየ ድኣምን። ምናልባት ኣኒሕልኩም ከይከውን። መርሓባ፣ that's ቀፅል። Okay። ሰከንድ ስቴፕ ካባኻ ክንሰምዕ። ማይክ፣ እዘን ፖይንት ዘምፀን እሞ ክንዛረብ። ኣነ ርእይቶይ እኮ ዝኽልክለኒ የብለን፣ ድላይ ክዛረብ እኽእል እየ። እቲ ሓቂ ዝኾነ ሓቂ፣ እቲ ካብ ሓቂ ዝወፀ ከዓ ሓቂ ዝወፀ ክብል እኽእል እየ። ሕጂ ትዝክር ተኾንካ እዞም ተቃወምቲ ንምሳሌ ኣንፃር ህግደፍ ክቃወሙ እንከሎ ኣብቲ ኣፍ ደገ ኮይኖም ጭርሖ ገይሮም ይዛረቡ ነይሮም። ክንደይ ተቃወምቲ ን12 ዓመት፣ ን12 ዓመት ኣብቲ ኣፍ ደገ ኮይኖም ቃወሞም ነይሮም። ማለት በቲ ሕጊ ከይዶም ማለት እዩ። ያ ግን ሕጊ ስለ ዘይሰምዐ ኣብቲ መጨረሽታ ኣብ ቫዮለንስ መፅዩ ማለት እዩ። ዝኾነ ኮይኑ እቲ ባእስን ዕግርግርን ናይ ብሓቂ የድልን እዩ። መን ፈትዎ? እዚ ናይ እስራኤል መፂና ዘሎ ሽግር እኮ ዋላ ሓደ ዝፈትዎ ሰብ የለን፣ ዋላ ሓደ ሰብ ዝድግፎ የለን። ግን ናይ እስራኤል ከዓ ንበይኑ እዩ፣ ፍሉይ እዩ። ናቱ እሞ ንግደፎ። ንምሳሌ ሕጂ ዘለዓሎ ናይ ብሩህ መፃኢ፣ ንሕና እኮ ብሩህ መፃኢ እኮ ኤርትራውያን እዩ። ኦፍኮርስ ሰብ ከኽፍኦም ትግራይ እዮም ዶ መሃይ ዶ ክንደይ ነገራት ዝዛረቡ እዮም። ግን ብሩህ መፃኢ ክሳብ 50,000 ኣለዉ። ቆልዑትካ እዮም፣ ደቅና እዮም። ደቅና ሰቢኽና፣ ደቅና ረዲእና፣ ኣብ ናህና ማሕበር ክነእትዎ ድዩ እቲ ዝግባእ? ወይስ እስኻትኩም ኣብ ዝሓለፈ ግዜ ከምዝን ከምዝን ኢልኩም ኢኹም እሞ ኣይንደልየኩም ኢና፣ ኣይነቕርበኩም ኢና ይበሃል እኮ። ኩሉ ግዜ ተቐራሪብካ ትዛረብ፣ ተቐራሪብካ ምርዳእ ትገብር፣ ተቐራሪብካ ከዓ ንቕድሚት ትኸይድ። ንሕና ምስ ትግራይ ዋላ ሓደ ርክብ የብልና። ርክብና ብምንታይ እዩ? መገዲ ክህቡና እዮም። መገዲ እንተ ደኣ ሂቦምና ከዓ ናብቲ ዓዲ ንክንኣቱ ኢና። ቅድሚ ሕጂ እውን ከምኡ ተገይሩ እዩ። ግን ንዓሞ ንሕና ብዙሓት ሰባት እኮ ሰሚዐ፣ ብዙሓት ሰባት እንታይ ይብሉ? ብሪጌድ ንሓመዱ ምስ ትግራይ እዩ ዶ፣ ምስ ኢትዮጵያ እዩ ዶ? ስማዕ እስኪ። ኣበይና ንኣቱ? መልሲ ይኮና ንኣቱ ዘለና ሕጂ ክንመላለስ ይኮንኩ ንሓተካ ዘለኹ። ካብቲ ቀንዲ መምፅኤ እዚ ዲስካሽን እዚ፣ ኩሉ ግዜ ክትኣምነሉ ትኽእል ኢኻ እቲ ሙቭመንት። ተረዲኻኒ? There is no question about it። ኣብቲ ሙቭመንት ክጅመር ከሎ ሕጂ እዚ ክጥቀስ ዝፀንሐ ካብቲ ሓደ ምቅትታል ናይ ጎንፂ ደምፅዎ ብርጌድ ንሓመዱ እዮም። ቅድሚ ሕጂ ተቃወምቲ ነይሮም። ክንደይ ኣሕዋትና ብሓንሳብ በልዑ፣ ብሓንሳብ ሰትዩ፣ ብሓንሳብ ኣብ መርዓ ከዱ። ንቕሓት ናይ ብርጌድ ንሓመዱ ኣብ ኣውራጃ፣ ኣብ በዓል ኣብ ኤውሮጳ ብኡ ኣውራጃ ድፈላለ ሙቭመንት ርኢ ይፈልጥ ኣነ። የስ፣ ክህሉ እዩ ኣብ ገለገለ ፀቕጣት ስጋብ ክንድኡ ግን ኣይተረኣየን። ሕጂ ናተይ ሕቶ እንታይ እዩ? ንዓኻ ኣባል ስለ ዝኾንካ ጌብ ሓወይ፣ ክጅምር ከሎ ጎነፅን ትግራይ ትዕወትን ባንዴራ ትግራይ ሒዝካ ኣብ ዝኾነ ኣብ ዝግበር መድያት ምግላፅ ሃገራዊ ትንከፍ ዘሎ። Correct me if I'm wrong። ሓደ ሰብ ንነፃ ህዝቢ ኤርትራ ወይ ከዓ መሰል ኣብ ኤርትራ ዘድልየና ኣሎ፣ ሕጊ ድልየና ኣሎ፣ ለውጢ ድልየና ኣሎ ዝብል ኣብ ናይ ካልእ መገድታት ኣነ ዝደምፃ ክኾ ኣይኮነን። ትሪኦም ኢኻ፣ ባንዴራ ሒዞም ዝስዕስዑ እዮም ዘለዉ እቶም ናይ ብርጌድ ንሓመዱ፣ ዋላ ብሩህ መጻኢ፣ ብዛዕባ ብሩህ መጻኢ ኣይኮነን እዚ መድረኽ እዚ። ግን ክጅምር ከሎ እዚ ዓይነት መገዲ ሒዙ ይኸይድ ኣሎ። እታ ሕቶይ ንዓኻ፣ መን፣ ጌብ ሓወይ፣ ኣነስ ከምዚ ይመሲልኒ፣ ኩሉ ሰብ በሲልዎ ዝስዕቦ ነገራት ኣሎ። ኣብ ተወሰነ መገዲ ግዜ ግን፣ ዋ፣ እዚኣስ ጌጋ እያ። ንምንታይ? ገለገለ ብሃገራውነት ዝመጽእ ኣይደልን እዩ። ንስርዓት ክትዛረብ ትኽእል። ንሓደ ሓውኻ ደጋፊ ስለ ዝኾነ፣ ብእምኒ ክትሃርሞ፣ ብበትሪ ክትሃርሞ፣ እሞ ኸ ከተፍርስ ኢልካ እንድሕር ትኸይድ ኣለኻ፣ I'm just wanna be honest with you፣ ጌብ ሓወይ፣ whether it's right or wrong፣ ካብ ክልቲኡ ሓደ ክኾን ኣሎ። This is wrong መገዲ እዩ፣ ወይ ድማ፣ no, this is how ቃልስና የተልካኒ ኸዓ ክቕበለካ ክእል እየ። እዚኣ እኮ ተዛሪብናላ ኮይና፣ እዚኣ ሲ ጌጋ እያ። እዚ ነንሕድካ ምቅትታል፣ ነንሕድካ ምውቓዕ፣ እዚ ሓደ ዝፈትዎ ሰብ የለን። እዚ ከዓ ናይ ብሓቂ ብወገነይ ኣይድግፎን እየ። ግን ንዓሞ ሕጂ ብርጌድ ንሓመዱ ናይ ትግራይ ባንዴራ ገይሩ ኣይሳዕስዕን። ኩሉ ግዜ እታ ሰማያዊት ገይሩ ይስዕስዕ። ምናልባት ኣብ ኤውሮጳ ተዘይረእዮ፣ ምናልባት ሚስ ተገይረ ኣብ ኤውሮጳ፣ I'm sorry፣ ግን ኣብዛ ዓዲ ንምሳሌ ኩሉ ግዜ እታ ሰማያዊት ሒዝና ኢና ንኸይድ። ሕጂ እንታይ መሰልካ፣ ማይክ፣ ጌጋ የሎን ኣይብለካን እዩ ዘለኻ። ጌጋ ኩሉ እዩ፣ ግን ክንእርም ኢና፣ ክንእርሞ ኢና። ከምቲ ዓንተወይ ዝበልካ እቲ ጭርሖ፣ ንምሳሌ፣ ዓወትና ብቕልፅምና ዝብል ነይሩ፣ ሕጂ ዓወትና ብሕብረትና ንብል ኣለና። ከነተሓባብር ንኩሉ ሰብ። ግን ኣብ ሙሉእ ዓለም ዘሎ ርኢኻ ብርጌድ ንሓመዱ ግን ኣይሓበረን። በበይኑ እዩ ዘሎ። ክሓብር እውን ኣይክእልን። ተስፋ ገብር እቲ ኩነታት ጌጋታት ኩሉ ክእረም። እወ፣ ኣብኣ ግን ሕጂ ጌብ ሓወይ እንታይ ክብለካ ደልየ መስልካ፣ ኣብ ናትካ ፐርስፔክቲቭ በቲ ዝጀመርካዮ the same ጥርጣሬ የብልካን ኣብ ሰዓት እዚ። እስኻሲ ከም ኣባል ናይቲ ብርጌድ ንሓመዱ መጀመርያ ክጅምር ከሎ ከምዚ ክትገልጾ ጸናሕካ እያ። ሕጂ እዚ ኩሉ ብዝሓለፈ ዓመት ኦልሞስት ካብ ኦጎስት ካብ ሰፕተምበር ጀሚርካ ዝነበረ ብርከ ሰብ ፈላለ እዩ። ኣነ ካብቲ ሓደ ሕቶታት ዘምፃሎም ነበርኩ፣ ኣማእኸላ የብልናን ዝብል ኣብ ዝተፈላለየ ደማእኸል የብልናን በብከተማና ኢና ዝበሃል ፅርሑታት ነይሩ። ከምኡ ዓይነት ሙቭመንት ርኢ ይፈልጥና ኣነ። ብርከሲ ኣብ ፍራንክፈርት ተገበረ ስድነት ንዓኻ ክውክለካ እዩ። ሕማቕ እንተገይሩ ሓደ መንእሰይ ዋላ እኳ ናይቲ ብርጌድ ንሓመዱ መሪሕነት ኣይኹን ዋላ መሪሕነት ኮይና ንዓኻ ትንክፈካ እዩ። ሕጂ እንታይ ክብለካ ደልየ መስልካ እታ ሕቶይ ናተይ ስጋብ ሕጂ ኣካይዳኻ ወይ ዕላማ ናይ ብርጌድ ንሓመዱ ኣብ ቦትኡ ኣሎ ዲኻ ትብለን ዘለኻ፣ ጌብ ሓወይ? ኣይቀየርኩን ወይ ድማ ጌጋታት ነይርዎ፣ ኣብቲ ጌጋታት ርኤ ኣባይ እታ ኣነ ካባኻ ክረኽባ ክሰምዕ። ኣነ ከዓ እንታይ ዝብለካ ዘለኹ ጌጋ ኣይተገብረን። ኖ፣ ብኣኻ ብለካ፣ ብኦም ኣይኮንኩን፣ ብኣኻ ከም ኣባል። ኦኬ፣ ጌጋ ኣይተገብረን ኣይብለካን እየ ዘለኹ። ጌጋ ተገይሩ እዩ፣ ክንእርሞ ኢና። ግን እቲ ዓላማና ናብ ዓዲ ምእታው እዩ። ስጋዕ ሕጂ ከዓ ከምኣ እያ ዘላ። እዛ ብቀዳማይ ሚቲንግ፣ ኣኼባ ዝገበርዎ ኣዲስ ኣበባ፣ እታ ዕላማና ኣነፂሮማ እዮም። ካብዚ ነስመራ ንዓድና ከይድና ነቲኡ ዘሎ ስርዓት ክንቅይር ኢና፣ ነቲኡ ዘሎ ስርዓት ሓግሒግና ክንሰዶ ኢና ዝብል ዓላማ እዩ ዘለና። ኣብኣ ክምለሰካ እየ። ማይክ፣ ንእሽቶ ደቂቃ መልሲ ክህብ። ክበካ እየ ዕድል። ኖ፣ ኖ፣ መልሲ ክትብ እኮ ኣይደለኹን ኣነ። ክሓተካ ኮላይ፣ ኖ፣ ክበካ እየ ዕድል ኣጆኻ። ኣብ ታሪክ እንድሕር ርኢኻዮ፣ ኣብ ደገ ተወዲቡ፣ ኣብ ፅቡቕ ዓዲ ከይዱ ለውጢ ደምፅእ ርኢኻ ትፈልጥ? ኣብ ታሪክ ኣፍሪቃ ዋላ ኣብ ታሪክ ስሉስ ዓለም? ኤኒ ኔም ግበረለይ። ኣብዚ ኮንካ፣ ኣብ ደገ ኮንካ ሙቭመንት ኣሎ። ኩሉ ግዜ ምቅዋም ዝፀንሐ ኣብ ካልእ ዜጋታት እውን ኣሎ፣ ካልእ ሃገራት ማለት እዩ። ካብዚ ተበጊስካ ኣብ ኤርትራ ከይድካ ወይ ድማ ለውጢ ከተምፅእ ስርዓት መንግስቲ ቀሊል ስርዓት ኣይኮነን ዘሎ። 30 ዓመት ኣብ ገድልን ዋላ ኣብ ስርዓት እውን 30 ዓመት ዘገልግል ዘሎ ገድሊ ብዘየገድስ ናቱ ካይዱ ብሰዓት እዚ። Do you think ከም ጌብ ካብዚ ከይድካ ለውጢ ከተምፅእ፣ ለውጢ ካብ ውሽጢ ሃገር ዶ ኣይኮነን ዝመፅእ? እቲ ዝበዝሐ እዋን 99። ዋ፣ እዚ ናይ ዓድና ዘሎ ሕጂ መንግስቲ እኮ መጀመርታ ኣብ ወፃኢ እኮ እዩ ጀሚሩ፣ ኣብ ኢጅፕት እዩ ጀሚሩ። እቶም ናይ ተጋድሎ ሓርነት ኤርትራ ኣብ ኢጅፕት ተጀሚሩ፣ and then ኣብ ከሰላ ከይዱ፣ and then ኣብ ኤርትራ ኣትዩ። በስ፣ እዚ ሲ ኣብ ዓድና ዝተገብረ ነገር እዩ ዝነግረካ ዘሎ። ኖ፣ ኖ፣ ኣብ ማይክ፣ እቲ ዝዓበየ ኣብዚኣ እሞ መልሲ። ደሓን፣ ኖ፣ ኖ፣ እቲ ዝዓበየ ሙቭመንት እንድሕር ርኢኻዮ፣ ኣብ 61 ዝጀመሮ ኣሎ ብረታዊ ቃልሲ ብውልቀ እዩ ተጀሚሩ። እሱ ኣብ ደገ ከዓ ወፂኡ እዩ። ስቶሪ። ኖ፣ ኖ፣ ደሓን፣ እቲ ዝሕብሮ ዘሎ ሲ ርእይቱ እንድዩ እቲ ተገይሩ እዩ፣ ዋላ ክንገብሮ ኢና እዩ ዘሎ። ኣብቲ ቦትኡ ኣሎ። ደሓን ናብ ኣስገደ ክምለስ እየ። ኣስገደ፣ ሕጂ እስኻ ከም ነዊሕ ዝጸናሕካ፣ ብዙሓት ውድባት እውን ነይረን እየን፣ ወፂኤን፣ ድሕሪ 81 ውግእ ሕድሕድ ማለት እዩ። ብዙሕ ጸኒሐን እየን። ዋላ ኣብኣን ክምለሰኩም እየ። ነይሩ እዩ፣ by the way፣ ኣብ ትግራይ ተቃወምቲ ነይሮም እዮም። And the fact of the matter is፣ እንድሕር ጌብርና ኣስተውዒልካሉ፣ in fact፣ ብወያነ ዲቫይድድ ኮይኖም፣ ናይ ዓሌትን ናይ ጉጅለን ኮይኖም፣ ወያነ ዋላ ሓንቲ ክገብረሎም ከን ኣይከኣለን፣ ዕድል ከለዎ ኣብቲ እዋን እቲ መሳርሒ እዮም ኮይኖም ነይሮም። That's a fact. There was no ነይሮም፣ ግን there is no anything dead። እንድሕር ትዝክር ኮንካ፣ ክንደይ ዓመታት ጸኒሖም እዮም ተቃወምቲ። ካብዚ ዶ ከማን ነይሩ፣ ዝኸደ ሰብ ከማን ነይሩ እዚ። ሕጂ do you think እዚ መንእሰይ እዚ ብልሕን ንቕሓትን ኣልይዎ እዚ ዓይነት ተሳትፍነት ገይሩ ከምፅእ ዝብል እንድያ። ደሓን ዕድል ክህቦ እየ ኣስገደ። Go ahead ኣስገደ። ኣራይ፣ ኣነ እንታይ እየ ድብል በዚ ኣጋጣሚ እዚ፣ ሓደ ግዜ ሲ ህበይ ተማህሊሉ እንታይ ደሊኻ ተልዎ ሲ፣ ምድሪ ተትግምጠል ሲ ኩዕንቲ መኣርየና ኢሉ። ምስቲ ምድሪ ክግምጠል ምዃኑ ኣይፈለጠን። ህዝቢ ኤርትራ ከዓኒ ብናይ ወያነ ተበግሶ መንም ዝኾነ ይኹን ዝመጽእ ሓይሊ ዋላ እውን ኣብ ዳሃላ ሃልዩ ካብቲ ዝመረረ ንህላወና ዘጥፍእ ዕላማ ስለ ዝኾነ፣ እሞ ሓደ ወዲ ሃገር እየ ድብል ብወያነ ተበጊሹን ተመዊሉን ነዚ ኩነታት እዚ ኣብ ምንቅስቃስ ክርከብ፣ ልክዕ ከምቲ ናይ ህበይ ምድሪ ምስ ተገምጠለስ ተትግምጠል ኩዕንቲ መኣርየና ድብል ኣተሓሳስባ እየ ገይረ ድግምቶ ነይ። ኣነ ግን ብመሰረቱ እንታይ ክብል ይደሊ መስለካ? ተቃዋሚ፣ ደጋፊ፣ ዋና ኣሎ ኣብቲ ሃገር፣ ሓደ መዓልቲ ከዓ ስርዓት ክልወጥ እዩ። ግን መኣዝና እናስሒትና፣ መኣዝኑ ድሰሓተ ኣቃውማ፣ ኣኻይድኡ ዘበላሸወ ኣቃውማ ወኪል ኮይኑ ኣብ ህዝቢ ኤርትራ ኣብ ባይታ ቀሪቡ ስርዓት ክልውጥ እዩ ድብል እምነት የብለይን። ምንም ተኣምር የለን። ምኽንያቱ ቅድም ስርዓት ክልውጥ እየ ድብል፣ ፍትሒ ደልየ እንዲ ድብል ዘሎ፣ ንሱ ፍትሓዊ ኩን። እንድሕሪ ኣዴታት ድሃርም፣ እንድሕሪ ሰላማውያን ሰባት ኣብዚ በዓል ኣብዒልኩም ኢሉ ዝቐትል ኮይኑ፣ ዋ፣ ንምንታይ ሸውዓተ መዓልቲ ኣብ ሰሙን ድየብዕልዎ ዓቕሚ እንተሎሲ፣ እቶም ድበዓሎም እቲ ድኽበር በዓልን፣ ቀያሕቲ ኣሕዋትና ድኸፈልናሉ፣ ክንደይ ዓመት ዝደመናሉ ቃልሲ። እቶም ብሂወት ዝወፀና ኣውፂእና ኣለና፣ እቶም ዘይወፁ ግን ኣብኡ ኢና ሓዲግናዮም። ነዚ ዕላማ እዚ ንስርዓት ንምልዋጥ ሲ ንድሕሪት ህላዌና ኣጥፊእና ስርዓት ክንልውጥ ንኽእል? ቅድም እኮ ህላወ ኤርትራ እዩ ህላዌና። ኣብ ትሕቲ ህላወ ኤርትራ ኢና ዝኾነ ይኹን ፖለቲካዊ ሓይሊ ክፍጠርን ክቐውምን ዝኽእለሉ ጥጡሕ ባይታ ኣብ ህላዌኻ ትፈጥሮ። እሞ ኣብኣ ክሓተካ ካብ ህላዌኻ ህሲስካ ህላዌኻ ኣጥፊእካ ግን ፖለቲካዊ ለውጢ ከተምፅእ ኣይትኽእልን ኢኻ። እዚ ሕጂ ዝብለና ዘሎ ወላ ጌብ ክብሎ ዝፀንሐ ኣብ ባይታ ኣቲና ሲ ነቲ ስርዓት ከነልግስ ማለት ናይ ብሓቂ ልክዕ ከምቲ ናይቲ ሕልሚ ናይቲ ህበይ ምድሪ ተድግምጠል ኩዕንቲ ማእርያና ኮይኑ ይስማዓኒ። እሞ ክሓተካ ዘይከኣል ነገር እዩ። ኣስገደ፣ ኣብኣ ክሓተካ። ኩሉ ግዜ ለውጢ ደሊ እንድዩ እዚ ዋላ እዚ መንእሰይ ሕጂ ብርጌድ ንሓመዱ ዘሎ ለውጢ ስለ ደለዩ እዩ ዝጓዓዝ ዘሎ ወይ ዝፍትን ዘሎ። ዝኾነ ለውጢ ገለገለ እቲ ዝበዝሐ ድሕር ብታሪክ ሪኢኹሞ ካብ ውሽጢ እዩ ዝመፅእ፣ ካብ ሰራዊት ዝመፅእ፣ ካብ ህዝቢ እዩ ዝመፅእ። ብምንታይ ደኣ ለውጢ ከምፅኡ ኢልካ ትሓስብ? ንምሳይሲ ለውጢ ከምፅእ እየ ዝበለካ መንእሰይ ኤርትራዊ ለውጢ እንድሕር ክገብር ኮይኑ ኣበየናይ ባይታ ኮይኑ ክቃለስ ኢልካ ትሓስብ? እዚኣ ነስገደ እያ። ናባይ ድያ? ወናባኻ። እወ፣ ለውጢ እኮ ከምዚ ክብለካ ዝፀናሕኩ ኩሉ ህዝቢ ኤርትራ ካብቲ ዘለዎ መነባብሩ ነዚ ናይ ስደት ውሕዘት ናይ መንእሰያትና ኣብ ግምት ኣእቲኻ ናይ ለውጢ ተፀበያይ ምዃን እዩ። ብኸመይ ይልወጥን መኣስን ምስ ግዜን ምስቲ ፖለቲካዊ ሓይልታት ተንቀሳቐስቲ ኣካላት ንፖለቲካ ክልውጡ ዝኽእሉ ሓይልታት ንዑ እዩ ዝምልከት። ብመሰረቱ ግን ትግራይ ትዕወት እዮም ዝብሉ። እዎ፣ ግን በየናይ ለውጢ ሕቶይ ክትምልሰለይ ሲ በየና ሕጂ ሓደ ሓደ ግዜ ብፖለቲካዊ ጥራሕ ኣይኮነ ለውጢ ብብረት ዝመፀ ብዙሕ ኣሎ ኣብ ኤርትራ። ለውጢ ብብረት ቃልሲ ኤርትራ ብቃልሲ እዩ ተዓዊቱ፣ ብፖለቲካ ኣይኮነን ተዓዊቱ። ኣትየ ነዘደይ እዞም መንእሰያትና ለውጢ ደማዊ ቃልሲ ብኤርትራ ለውጢ ከምፅእ ኣይክእልን እዩ። ኦኬ፣ እሱ መርገፅካ። That's my belief። ኣብዚ እዋን እዚ ሃገር እያ ደላህና። ስርዓት ኢና ክንልውጥ እንደደሊ ድዩ? እወ። ስርዓት በየን ኣገባብ? ብደማዊ ኩናት ስርዓት ክልወጥ ኢልካ ትሓስብ? እቕበሎ ዶ ህዝቢ ኤርትራ ኸ? በኹርን ሕሳስ ልደን ዝኸፈለላ ዓዲ ህላውነታ ህሲስካ ወያነ ፍሮንቶ ፍሮንቶ ፊት ንፊት ዘይተዓወትሉ ቃልሲ ተጠውዮም ነዛ ሓዊ ዝኣጒዶም ንሶም ብብር ኣሜሪካ ብኻልእ ዶላራት እተሸርሐ እተገብረ ሽርሒ ንዓና ኣብ ኣዲስ ኣበባ ተጠንሰ ወይ ኣብ መቐለ ተጠንሰ ጥንስስ ኣብ ኤርትራ ክሕረስ ብምንም ተኣምር ህዝቢ ኤርትራ ኣይቅበሎን እዩ። I am one of them። ብትሪ እየ ዝቃወሞ ነዚ ነገር እዚ። መርሓባ ኣብ እዚ ማይ ወድሓንካ። ሓንሳ ክምልሰሉ። እዚ ናይ ሻዕብያ ፕሮፓጋንዳ እዩ። ናይ ሻዕብያ ፕሮፓጋንዳ ካብ ቀደም ዝዛረብሉ ነይሮም። ሕጂ ከዓ እንታይ ይብሉና ኣሎ? ተቃዋሚና ካብ ትግራይ እዮም ዶ ብመቐለ ገይሮም ክኣትዎ ኣሜሪካ ትሕግዞም ኣሎ። ስማዕ እስከ፣ ዓድና እኮ ከተማና ፈሪሱ፣ ህዝብና ጠፊኡ፣ ኣብ ክንደይ ውግኣት፣ 2 ዓመት ኣብ ኢትዮጵያ ኣብ ዘይምልከቶ ውግኣት እዩ ክንደይ መንእሰያት ኣጥፊኡ። መጨረሻ ከዓ ኣብ ትግራይ ተዋጊኡ ከዓ ማዕረ 65,000 ወታደር ንኣሽቱ ዕሸል ኣጥፊና። ሕጂ ኸ ኣብቲ ዶብ ገይሩ ንምሳሌ ኣብቲ ዘፍርይሉ ዝወልድሉ መዓልቲ ከይገደሾ ኣብኡ ኮፍ ኣቢሎም ኣሎ። ምሸት ብቁሪ ብመዓልቲ ከዓ ብሃሩር ሕማምን ጠፍኡ ኣለዉ። 500 ቤት ማእሰርቲ ኣብ ትሕቲ ምድሪ ኣብ ኮንቴይነር ህዝብና ዘይተሳቀየ ነገር ኣሎ ድዩ? ተሳቂና ኢና። እዚ እኮ ካብቲ ናይ ቀዳሞት ዝነበሩ ገዛእቲ ዝኸፍአ እዩ ዘለና። 33 ዓመት እኮ ጌርና ኢና። ኣብ ውሽጢ ዘለዉ እኮ ምንም ክገብሩ ይከኣሉ። ስለምንታይ? ኩሎም እንዳሓበሶም ብጠርጠራ ሕብሶም ብጠርጠራ ቀትሎም። ክንደይ ግፍዒ እዩ ዘለና። ካልኣይ ነገር ስምዓኒ፣ እዚ ንምሳሌ ዝብሎ ዘሎ እሱ ሕጂ እንታይ ምስልካ ጌብ ሓወይ፣ ሕጂ ንዓኻ ካብ ታሪክ እንድሕር ርኢኻ ዓንቶይ ክሓይተካ ኣብ ግዜ ወያነ ምምሕዳር ከሎ ኣብ ኢትዮጵያ ክንደይ ተቃወምቲ ነይሮም ኣብ ትግራይ? ብዙሓት ዝዓጠቑ ነይሮም ምሽ? ስለምንታይ እዮም ወያነ ሰዓት እቲ እንድሕር ኣስተውዒልካሉ ብዙሓት ተቃወምቲ ኣዲስ ኣበባ ከይዶም ኣኼባ ገብሩ ነይሮም እዮም። ዋላ ሓንቲ ይገበረን። ስለምንታይ መስለካ? ኣነ ኣዛሪበዮም እንድየ እቶም ኣብኡ ዝነበሩ። ሪሊ እቲ መሪሕነት ኣብኡ ዝነበረ፣ እቲ ህዝቢ ሲ ብኢሳያስ ክፀንት እዩ ዝደልዮ እምበር ንኢሳያስ ከውፅኦ ኣይደለየን። ናይ ብሓቂ ኣናይ መሪሕነት ክዛረብ ዘላ ቅሬታ ናይ ትግራይ መሪሕነት ዋላ ናይ ኢትዮጵያ መሪሕነት እውን፣ ምክንያቱ እቲ ኤርትራዊ ሲ ንዲያስፖራ ከይድ ኣሎ፣ ኣብ ሜዲተራንያን ጥሕር ኣሎ፣ ኣብ ሰሃራ ጠፋእ ኣሎ፣ ኣብ ሳይናይ ጠፋእ ኣሎ፣ ይቕተል ኣሎ፣ ይሕረድ ኣሎ፣ ኩለና ትወፅእ ኣሎ። እዚ ክቕፅሎ ደልዩ ዶ? እቶም ኣብቲ ግዜ እቲ ዝነበሩ TDF በሎ ሕጂ ንምሳሌ ንሳቶም ኣይደለዩን ክሕግዙና። ምክንያቱ እቲ ዝገብሮ ዘሎ ኢሳያስ ንዓኣቶም ገብረሎም ኣሎ። ሕጂ ግን እቲ ኩነታት ተቐይሩ። ብኸመይ? ልዕሊ ሚልዮን ሰብ መይቱ። ብኸመይ ተቐይሩ ሕጂ? እዋ፣ ልዕሊ ሚልዮን ሰብ። ጽቡቕ። ኖ ኖ፣ ሓንሳብ ደኣ። እቶም መራሕቲ ብጀካ መለስን ውሑዳትን ስቲል ኣብ ቦታኦም። ትዝክር ተኾንካ ቅድሚ እዚ ውግእ ኣትሒዙ እንድሕር መራሕቲ እምነት ኣክባሪ ህዝቢ ትግራይ፣ መሪሕነት ትግራይ ብፍላይ የህወሓትን ብፍላይ ኣብቲ ግዜ ገድሊ ነበረን ወያነ ማለት እዩ። ሴም ሰባት እዮም ዘለዉ። ካብ ተወሰነ እዋን ቅድሚ እዚ ውግእ ብዛዕባ ናይ ኤርትራ ባፅዕ ናህና እዩ፣ ባሕሪ ናህና እዩ ዝብሉ ሰባት ኣብ መሪሕነት ከማን ነይሮም እዮም። እንድሕሪ ትጋገኹካ እዞም ሰባት እዚኣ ኣሚንካ ከም ብርጌድ ንሓመዱ ኣባል ንጥቕሞም ደይኮኑ ንዓኻ መሳርሒ ድዮም ክገብርዎ ኢልካ ኣይትሓስብን ቁርትለይ? ወይ ድማ ንሕና እኮ ንዓሞ ዓላማና እኮ ክሊር እያ። ሓተካ ዘለኹ ሓንሳብ ኣወዳእኒ። ዝኾነ ስርዓት መሳርሒ ትገብር ምሽ? ጃብ ሰዓት እዚ ስርዓት ኤርትራ ንፋኖ ሕግዞ ኣሎ ዝበሃል ወረ ዝስማዕ እዩ። We don't know ምሽ? ንምንታይ ኩሉ ግዜ ኣብቲ ጂኦፖለቲክ ናይቲ ዞና ኢኻ ትጓዓዝ ምሽ? እወ። ኣብዚ ሰዓት እዚ ኸ ወያነ የውሃት ክልል ትግራይ ማለት ወለ ብሰዓት እዚ ደሓን ንነብሱ ኣብ ቁጠባዊ ፀቕጥታትን ኮራፕሽን ይርከብ ኣሎ። ኣዚኑ ኩሉ ግዜ ካብ ትግራይ ሚድያ ንፁህ። ኣብዚ ሰዓት እዚ ከዓ ስጋብ ልዕሊ ሚልዮን ዘጥፍአ ስርዓት እዩ ኣብ ወያነ ኣብ ትግራይ ዘሎ። ንምንታይ? 16 ዓመት ተደይተጋግየ ነዊሕ ዓመት ተቃሊሶም የጥፍእዎ ኣብ 2 ዓመት ሚልዮን ዝኾነ ትግራይ ህዝቢ ንፁህ ህዝቢ ትግራይ ጠፊኡ ኣሎ ምሽ? ንኤርትራዊ ኣብኡ ኣትዩ እቲ ምቅዋም ኣይኮነን እቲ ፀገም፣ መሳርሒ ዶ ኣይገብርዎን? በል መሳርሒ ዝኾነ ሲ ኢሳያስ እዩ። ከመይ በለኒ ንምሳሌ ንዓሞ ዶክተር ኣብይ ኣብ ኣስመራ ክኸይድ ከሎ እንታይ ኢሉ? ንሕና ሲ ሬድ ሲን ቀይሕ ባሕርን ኣባይን ሲ ናሃና ድልየት እዩ ንክንውንን እዩ። ኢሳያስ ከ እንታይ ኢሉ? እስኻ ኢኻ ትመርሓና ሂበካ ኣለኹ። እዚ I mean it ከማን እዩ። እዚ ፀወታ ኣይኮንኩን ዝዛረብ ዘለኹ፣ ናይ ብሓቂ እየ ዝዛረብ ዘለኹ። ሕጂ ከምኡ ከይደልን እቲ ዓላማኦም ኣብቲ ግዜ ዝነበረ ግን በቲ ዝሪኦ ክልተ ጎራሓት ሓሙሽቲ ስንቆም እዩ ነይሩ። ምክንያቱ እቲ ፕሬሲደንት እንድሕር ኮይኑ ደሓን ኣብ ኢትዮጵያ ከምኡ እንዲ ዝደሊ ኢሳያስ ኣየፅንሑን እየ፣ ኣሪጉ እዩ ክመውት እዩ፣ ተዘይሞተ ከዓ ደሓን ክንቀትሎ ኢና ዝብል ዓላማ እዩ ነይርዎ። ንዓሞ ኢሳያስ ከዓ ተመክሮ ኣለዎ ናይ ምቕታል፣ እቕድሞ እምበር ኣይቅድምን እዩ። ዝኾነ ኮይኑ ክልተ ጎራሓት ሓሙሽቲ ስንቆም እዮም ነይሮም እዞም ሰባት እዚኣቶም። ህወሓት እቲ ቅድም ልክዕ እንድዩ ኣይሓገዙናን። ሕጂ ግን እቲ ኩነታት ስለ ዝተለወጠ ክሕግዙና ደልዮም። ንሕና ኸ እንታይ እቲ ዓላማና? ንዓቶም ክነምፅኦም እኮ ኣይኮነን። ንሕና ናህና ህላውነት ናታቶም ህላውነት ከምዛ ዘለዋ ገዲፍና እቲ ሓባር ጥቕሚ ንሳቶም እቲ ፖርትና ክጥቀምዎ ንሕና ከዓ ካብኣቶም እቲ ዝግብኦም ክፍሊት ክኸፍሉ። ዛሲ ከምቲ ዝነበረ ቃል ምስ ጎረቤትካ እሞ ምስ ጎረቤትካ እኮ ሰላም ተዘይጌርካ እኮ ኩሉ ግዜ ክትበኣስ ኣይኮንካን። ተረድኤካ ኣብዚኣ ታዲያ ምስ ድጋግን እቲ ስገደ ኩንነት ኣብ ባይታ ዓንታዊ እንታይ ኣምፂኻ ምስልካ ኢሳያስ ኣብ ግዜ ቅድሚ ዝውግእ እስኻ ክትመርሓና ብዙሕ ነይሩ። እንታይ ካርዲ እዩ ዝፃወት ዘሎ መራሒ ኢሳያስ? ቀሊል መራሒ ኣይኮነን። ን50 ዓመት ዝፈልጦ እቲ ዞና እዩ። ሜቢ ኣብ ኤርትራ ዝደለናዮ ፍትሒ መፀ ንኸውን፣ ኮንስቲቱሽን የለ ንኸውን፣ ሰብ ይወፅእ ህሉ፣ ግን ከም ፖለቲሻን ግን ኣብቲ ዞባት እዚ እንታይ ጠቂሙ ኣትይዎ፣ ምስ ኣብ እንታይ ስለምንታይ ተመሓዝዩ ኣትየነ ዘደይካ ርኢናዮ ምሽ? ሕጂ ኣየናይ እዩ በሊሕ ተልካኒ ካብ ክልቲኦም እዝን ዝን ክብለካ ኣይክእልን ግን ብብልሒ ነዊሕ ዝፀንሐ ኢሳያስ ኣሎ ብሰዓት እዚ ምሽ? ሓቂ። ሓይልታት ማይክ ኣብኣ ክውስኸልካ ዶ ንእሽቶ? ሕጂ እንታይ ክብለካ ደልየ፣ ክበካ ዕድል ኣስገደ ሓወይ። እቲ ፋክት ኣይተቐየሩን እቶም ሰባት ኣተሓሳስብኦም። ሴም ታይም ካ ተሪኢኻዮ ጌብ ሓወይ፣ እቲ መቓልሕ ኣብ ደገ ድውረ ትግራይ ኣብ ኤርትራ ዘለዎ ረኣያ ዓባይ ትግራይ ዋላ ብሩህ መጻኢ ዝበሃል ዋላ እዞም ኣጋእዝያን ዝበሃል ብዙሕ ርኢና ኣብ ዝሓለፈ ክልተ ሰለስተ ዓመት ኣንስቴብል ዝኾነ ሙቭመንት። ንምንታይ ቀደም ሲ ነይሮም ብዙሓት ካብ ጀብሃ ተመቓቐሉ ውድባት ነይሮም፣ ግን ከምዚ ዓይነት ኣይነበሮምን ኣነ ዝረኣኽዎ ማለት እዩ። ሕጂ እዚታስ ኣየሰክፈካን እዩ ድብል ሕቶ እየ ሓተካ ፀኒሐ እሞ ደሓን ክትምልሰለይ ትኻ ናብታ ካልኣይቲ ኣብ ኣስገደ ክኸይድ እየ። ኣራይ ሕጂ ኣብዚ ኣበሃህላሲ መጀመርታ ኢሳያስ ንዕኡ ኣልዒልና ብውልቁ ናይ ምዝራብ በቲ ትካል እንድዩ እቲ ቀንዲ ራን ዝገብር። ኢሳያስ ኣፈወርቂ ወይ ፕረሲደንት ኦፍ ሃገረ ኤርትራ ሰብኣይ ሰብኡት እየ ድብሎ ኣነ ናይ መጨረሽታ። ንምንታይ ንዕላምኡ ምሕደራ ካልእ ጉድለት ካልእ ንደልዮ ካልእ ሕልምና ኤርትራውያን ተተግቢሩ ዱ ካልእ ሕቶ እዩ። ኢሳያስ እሞ ነዚ ኩሉ ናይ ብፍላይ ናይ ደገን ተጻብኦታትን ጉርሕን ሽርሕን ከይሰፈነ ገና እዩ ዘፍሽሎ። ኣብኡ ኣዝዩ ዘኹርዕ ጅግና ሰብኣይ እዩ። ኣብ ውሽጣዊ ምሕደራናን መነባብሮናን ግን ባዕሉ እውን እንተኾነ ውሽጣዊ ምሕደራ ተባላሽዩ ከም ዘሎ ክንደይ ግዜ እዩ ዝገልጾ። እሱ ብሓፈሽኡ ኣብ ቅዋም፣ ኣብ ፍትሒ፣ ኣብ ማሕበራዊ ናብራ፣ ኣብ ምሕደራ እዚ ጉድለታት እዚ የለን ንብል የለናን። ነዚ ጉድለታት እዚ ስለተረኽበ ግን ብኢድ ወያነ ተመዊልና ንዓድና ከነጥፍእ ተበግሶ እተበገሰ እዩ። እዚ ዕላማ እዚ ብየዋህነት ብፖለቲካዊ ዓይን ዘይኮነስ ብየዋህነት ንሪኦ ተሊና ኣዚና የለናን ተጋጊና ኣለና። ብመሰረት እዚ ግን ዕላማ ወያነ ቅድም ትዝክሩ ተኾንኩም ናይ ሎሚ 6 ዓመት ኣብ ዛላምበሳን ከባቢኣን ዝርከቡ ክልተ ሓደ ኣብ ኢሮብ ኢንተርቪው ገይሮም ነይሮም። ንሕና ኤርትራ ክትልመስ ክትርመስ መንእሰያ ክጠፍእ ብኢኮኖሚ ክትወድቕ እቲ ኩሉ ጌርናዮ ኢና። ሕጂ መሓሩና፣ ወድኡልና ቦርደር ሓንፅፁልና ደሉ ተጋሩ ነይሮም። ክልተ ኢንተርቪው ዝገበሩ ተኸታቲሎም ኣብ ቮይስ ኦፍ ኣሜሪካ። ዋይ እንታይ ኣምፅኦ? ንኤርትራ መንእሰያ ክጠፍእ፣ ብመንእሰያታ ክትዝኽትም፣ ብኢኮኖሚ ክትወድቕ፣ ነዚ ተፃብኦን ዕላማታትን ርኩስ ናይ ሰይጣን ዕላማ ናይ ወያነ ዕላማ እዩ። ሕጂ እውን እንተኾነ በዚ ዕላማ እዚ በዚ ተበግሶ እዚ ዝመፅእ ኣካል ተቃዋማይ እየ ዝብል ኣብ ኤርትራ እንተሎ ከም በዓል ብርጌድ ንሓመዱ ትጠፍኡ ዶ ትስስኑ? ሕጂ ጥራይ እዚ ኩነታት እዚ ሙቭመንት ናይ ደማዊ ኲናት ደማዊ ቅትለትን ህኮትን ምስ ተጀመረ ኣብኣ ግን ትቆሩ ዶ ትመቑ? እድግፈኩም ኣሎ ህዝቢ ማለትካ ድዩ ገይብ በቲ ትብለና ዘለኻ? ኣነ ግን ኣብኣ ሕቶ ኣላ። እሱ እንድሕር ትብል ኣሊኻ ኣብ ጌብ ቅድሚ ምቕታትካ እንታይ ኢልካ ክልተ ነገራት ኣለዋ። ቀዳማይ ብኸመይ የኹርዕ ኢልካዮ ንኢሳያስ፣ ፕረዚደንት ኢሳያስ ኣፈወርቂ እንድሕር ኣብ ረብሑ እዩ ዝኸይድ እቲ ንሕና ንደልዮ ኮና ናብ ዝብሎ ዘሊኻ ብኸመይ ደኹርዕ? ቅድም ቅድም ህላዌና ስለ ዘገድስ ኣብ ህላዌና ክንነክስ ኣብ ህላዌና ክንጸንዕ ኣለና እየ ድብሎ ንህዝቢ ኤርትራ ኣብ ውሽጢ ኹን ኣብ ደገ። ነዚ ዕላማ እዚ ኣስገደ ክሓተካ ነዚ ዕላማ እዚ ብዓይኒ መርፍእ ርኢና ከነፍሽሎ ኣለና። ኖ ኖ ኖ፣ ሕቶ ኣላትኒ ኣስገደ። የኹርዕ ኢልካዮ ነቲ ንደልዮ ኤርትራ ብልጽግና ዲኻ ገለመ ምዕባለታት ኣብ ኤርትራ ንመን ሓንሳ ንመንግስቲ ኤርትራ ዲኻ ዘልካኒ? ፕረዚደንት ኢሳያስ ኣፈወርቂ ስፐሲፊክሊ። ኢሳያስ ኣፈወርቂ፣ ፕረዚደንት ኢሳያስ ኣፈወርቂ ሲ የኹርዕ እዩ ኢልካ ተዛሪብካ ምሽ? ኖ ኖ፣ ክሓተካ ከምኡ። ሓንሳ ከመይ በለኒ? ኖ ኖ ኖ። እዚ ኩሉ ጉርሕን ሽርሕን ናይ ወያነን ናይ ኣሜሪካን ንሱ ተደይከውን በዲሁ ኣይመፍሸሎን። ብኸመይ ጌርካ ፈሊጥካ ሽርሒ ሎሚ ንሕና ንዓሞ ሎሚ ንሕና ኣይመረረናን ፍትሒ ይጎደለናን ኣይኮንኩን ድብል ዘለኹ ኣሎ ጉድለት መሊኡ። እዎ ግን ኣስገደ ስምዓኒ። እቲ ኣብ ደገን ኣብ ተጻብኦታትን ዝርከብ ጉርሕን ሽርሕን ግን ቅድሚ ሰብ እዩ ደፍሽሎ። ኣብኣ ሕቶ እዚ ሰብኣይ ሰብኡት እዩ ድገብሮ። ኣስገደ ብኸመይ በልካ ሽርሒ ኣሜሪካን ሽርሒ ወያነን ምዃኑስ ብኸምታይ ፈሊጥካዮ? ብኸመይ፣ እንታይ ዓይነት መስርሕ ኣለካ? እንታይ ዓይነት ጭብጥታት ኣለካ? እዚ ኩሉ ጭብጥታት ዘቕርቡልና ኣይንከታተልን ኢና። መን እዩ ዘቕርበልካ ዘሎ? ሕጂ ኣብኣ ክመፀካ እየ። ባዕሎም ወየንቲ ኣብ ቮይስ ኦፍ ኣሜሪካ ዝገበርዎ ኢንተርቪው ክገልፀልካ ፀኒሐ። ንኤርትራ መንእሰያታ ክስደድ፣ ብኢኮኖሚ ክትወድቕ፣ ዳውን ዝኾነት ኤርትራ ንክትህሉ ፅዒሮምሉ እዮም። በዓል ስዩም መስፍን፣ በዓል ኣባይ ፀሃየ ረኺቦማ ኸ እዮም። ስሒኖማ እዮም ተሓዊ። ሶ ካብቲ ቃል ተዛረቦ ኢኻ ትዛረብ ዘለኻ። ካብቲ ቃሎም፣ ቃለ መሕተት ዝገበሮ ተበጊስካ ኢኻ ትዛረብ ዘለኻ፣ ምሽ? እወ። ንጥፍኣትና ዘይሰርሕዎ ነገር የለን። ነዚ ኩሉ እዚ ደፍሸለ እዩ። ኣብ ውሽጥና ምሕደራን ማሕበራዊ ናብራን ፍትሕን ኣሎ ዶ ጎዲሉ? እወ ጎዲሉ ኣሎ። ከም ዝደለናዮ ኣይመፀልናን። ብዝኾነ ይኹን ግን ኣብ ህላወ ኩሉ ነገር ክፍጠርን ክስራሕን እዩ፣ ምስ ግዜ ክልወጥ እዩ ዝብል ዕላማ እምነትን ኣለኒ። ንሕና ግን ህላዌና ሸጥና፣ ብፀላእትና ተመዊልና ብህወሓት ንኤርትራ ኣቲና ሕንፍሽፍሽ ንክንፈጥር ኢልካ ከምዚ ብርጌድ ንሓመዱ ዝገብሮ ዘሎ ተበግሶ እዚ ገና ኣብኡ ከሎ፣ ኣበይ ጭብጢ ኣላትካ ሕጂ ናይ ብርጌድ ንሓመዱ ሲ ብኸመይ ጌርካ ትኣምን ንስኻ ትፈልጥ ሲ ተመዊሉ ብወያነ ትብሎ ዘለኻ በየናይ ጭብጢ ኢኻ ርኢኻሎም? ተመዊልና ዝብሉኻ ካብኣቶም ቃል ሰሚዕካዮ ድዩ ዋላ ብኣ ስፔኩሌት ወይ ክትሓስቦ ዘለኻ እዩ? እብሉ ከለዉ ኣብ ማሕበራዊ ሚድያ ባዕሎም ናይ ወያነ ስርዓት ንሕና ዝኣክል መዊልናዮም፣ ዝኣክል ሓጊዝናዮም ክብሉ ኣለዉ ኣግሂዶም ኦፊሻሊ። ኣይትሰምዖን ዲኻ? ኣብ ሶሻል ሚድያ ዝዛረብዎ ኢኻ ትዛረብ ዘለኻ ምሽ? ኣብ ሶሻል ሚድያ ዝረብ ዘሎ ኢኻ ትዛረብ ዘለኻ። ሶሻል ሚድያ ደጋውሕዎ ባዕሎም ተጋሩ፣ ባዕሎም ኣባላት ወያነ ዝገብርዎን ዝገልፅዎን ዘሎ መግለፂ እኮ እዩ። ንሕና ከዓኒ ብዓይንኻ እንተዘይትሪኦ ብኣእምሮኻ ዘይትስሕቶ ኣሎ። ሕጂ ብርጌድ ንሓመዱ ፖለቲካል ፍራስትሬት ደኣ እምበር ንህዝቢ ኤርትራ ለውጢ ከምፅኣሉ ኢለ ኣይኣምንን ኣይከውንን እውን። ፅባሕ ከዓ ክንሪኣ ኢና። ኣስገደ ሕጂ ይደጋገም ኣሎ፣ ይደጋገም ኣሎ። ሕጂ ካብቲ ሓደ ሕቶታይ ኣለኒ ንዓኻ። የስ፣ ሕራይ ኣብ ኣዲስ ኣበባ ኣለዉ። ሕጂ ዋላ ኣብ ኣዲስ ኣበባ እንድሕር ኣስተውዒልካ፣ እቲ ፍትሓዊ ዓንተይ ተዛረባ በዓላት፣ I think, correct me if I'm wrong፣ ኣብ ናይ ደገፍቲ ዝግበር ነበረ ኣብ ኣዲስ ኣበባ ዓሚ፣ ሎም ዓመት ኣይተገበረን እዩ ትስማዕ። ስጋብ ክንደይ ሓቂ I don't know፣ ግን ዓሚ ኣብቲ ዝዓበየ ኣዳራሽ ተገይሩ፣ ሎሚ ዝረኣናዮ ግን ናይ ብርጌድ ንሓመዱ ኢና ርኢና። Am I right or wrong? እንታይ እቲ ዝረኣኻዮ ናይ ብርጌድ ንሓመዱ? በዓል ነፃነት። መቸም ኣነ ጌጋ ክላኣለይ እምበር ኣይረኣኹን፣ ግን ተኣኪቦም ነይሮም ኣብኡ። ብድሕሪ እቲ ኣኼባ ምናልባት ኣብኡ ሳዕሲዖም ይኾኑ። ግን ዝኾነ ኮይኑ እዛ ናይ ኣስገደ ክምልሻ ፕሊዝ። ቀደምሲ ሽፍታ ነይሩ ሓደ ንጉሰ ዝበሃል። ሕጂ እንታይ ኢሉ ዝድረፍ ነይሩ መስለካ? ኣደ ንጉሰ ኣዴና ይኹና፣ ወደ ንሕረድ እሰ ንቁነና ኢሉ ይድረፍ ነይሩ። ሕጂ ከዓ ኢሳያስ ዝኩሉ ህዝብና እንዳጥፍአ፣ ዓድና ኣፍሪሱ፣ ህዝብና ኣፍሪሱ፣ እቲ ሕግናን ባህልናን ኣጥፊኡ፣ እዚ ኩሉ ኢኮኖሚና ዚሮ፣ ባዕሉ ዝኣመኖ እዩ። ኢኮኖሚና ዚሮ፣ ሰብ መፂና ክንነድቆ ንኽእል ኢና እንዳበለ ከልኪልዎ ነቲ ሰብ። ኤርትራውያን ኣብ ፎር ኣፍሪቃ ከይዶም ይነድቁን ይሃንፁን ኣለዉ ኣብ ክንዲ ኣብ ዓዶም ስለ ዝተኸልከሉ። እቶም ሓደ ክልተ ዝኸዱ ከዓ ጠፊኦም ኣብኣ ሃሊቖም። ኣነስ ገለሲ እዚ ሰብኣይ ክብለኒ ከሎ ናይ ብሓቂ ዝገርም እዩ። እዚ ተኣምረ ማርያም እዩ ንዓይ። ስማዕ እስከ ኣብቲ ናይ ናፅነት ሕጂ ንምሳሌ ሲ እተን ኣንስቲ ስእሊ ናይ ኢሳያስ ሒዘን ክስዕስዓ ከለዋ እኮ እዚ እኮ ዘደንቕ እዩ። ልክዕ እዩ፣ ህወሓት ቅድም ኣብዮምና ነይሮም እዮም። ሕጂ ግን እዚ ኩሉ ተመክሮ ረኪቦም ክንደይ ሽግር ስለ ዝረከቡ ከእትውና ክእሉ እዮም ብየ ዝኣምን። ግን ከእትውና ከሎ ንሕና ንዓኣቶም ወይ ከዓ ምስኣቶም ክትሰርሕ እሞ ምስኣቶም ክንሓብር ኣይኮነን። ንሕና እቲ ህላውነትና ወይ ከዓ እቲ ኤርትራውነትና ሒዝና፣ እሳቶም ከዓ እቲ ናይ ትግራዮም ሒዞም ቢዝነስ ኮሚኒኬሽንን ወይ ከዓ እቲ ዝኾነ ይኹን ናይ ምትሕግጋዝ ንክልቴና ዝጠቅም ደኣ እምበር ንሕና ምስኣቶም ዋላ ሓንቲ የብልናን። እዚ ሕጂ ክንእከብ ከለና ብዘይካ እቲ ዓላማናን እቲ ናህና ንደልዮን እምበር፣ እዚ ናይ ኣመሪካ ዶ ናይ ገለ ዶ ዝበሃል 33 ዓመት እኮ ከምኡ ተዘሪቡ እኮ እዩ። 33 ዓመት ኣመሪካ ከምዚ ትገብር ኣላ፣ ኣስገደ ሓወይ፣ ኢትዮጵያ ከምዚ ትገብር ኣላ እንዳተባህለ ተዘሪቡ። ኣስገደ፣ ታዲያ ሓተካ ዘለ መን ሽሙ ጌብ ሓወይ፣ እቲ ኦፍ ኮርስ ሙቭመንት ዝጸንሐ እዩ። ዋላ ኣብቲ ኢንፋክት ካብ ደገ ኣብ ውሽጢ እቲ ዶብ ከማን እቲ ዝበለጸ እቲ ሙቭመንት ማለት እዩ። ሓደ ሰብ ለውጢ ደለየ ኣብዚ ሰብ እንዳሃረምካ ንዓኻ ድመስል ኣይኮነን። ኣብቲ ባይታ ከይድካ ክትቃለስ ሜይቢ እሱ ንጹር ዝኾነ ነገር ክህሉ ይኽእል እዩ። ግን ድሕር ኣስተውዒልካሉ ቅልውላው ናይ ኢትዮጵያ ብፍላይ ኣብ ውሽጢ ትግራይ ብልጽግና ዘሎን ኣብ ምሕደር ክልል ትግራይ ዘሎን ስጋብ ሕጂ ኣይተረጋግአን። ኣብ ሰዓት እዚ ትግራይ ኣብ ዝተሓተት ቁጠባዊ ጸገማትን ኮራፕሽን ኣሎ። ዓንተ ቀጺልካዮ ስኖ ክፋእ ኣይኮነን፣ እዚ ፋክት እዩ። እቲ ፋክት ከዓ ድሕሪ ውግእ ድመጽእ ናዕብታት እዚ ኣሎ። ምስዚ ኩሉ እዚ ኩሉ መንእሰይ ብርጌድ ንሓመዱ ኢሉ ኦኬ ተራእየ ነይሩ። እዚ ክልተ ሰለስተ ኣርባዕተ መዓልቲ ዝሓለፈ ሰሙን ስቲል እምንቶ ኣለካ። ለውጢ ከምፅእ ኢልካ ብረታዊ ተቓሊሱ ንህዝቢ ትኸስብ ኢልካ ትሓስብ። ካብቲ ሓደ እንዳሕስበኒ ንዓይ እንታይ እዩ ኢሜጅ ናይ ወያነ ብህዝቢ ኤርትራ፣ ብዝበዝሕ ህዝቢ ኤርትራ ፅቡቕ ኢሜጅ የለን። ብዘየገድስ ስርዓት ይግደፍ ኢሜጅ እንድሕር ኣስተውዒልካሉ ማንም ኤርትራዊ ተሪኢኻዮ ንህዝቢ ትግራይ ኣይኮንኩን ዝብለካ ዘለኹ፣ don't get me wrong፣ ስርዓት ወያነ ዝዛረብዎን ህዝቢ ኤርትራ ክትከስብ እንደለካን ንሓደ ነገር ክትዕወት ማይ ራይት ሮንግ። እዛ ዝሓለፈ በዓል ነፃነት ተስተውዒልካሉ ዝበዝሐ I don't think I've never ever seen በዓል ነፃነት ከምዚ ዝበዓለ። ንምንታይ እዩ ኣብ ናብኣ ክንምለስ ህዝቢ ከይሓዝካ ዝኾነ ነገር ኣይትዕወትን ኢኻ ምስለኒ። Do you think ህዝቢ ጎንኹም ኢልካ ትሓስብ? ብሓቂ ህዝቢ ከይሓዝካ እሞ ኣይከውን እዩ። ንሕና ከዓ ሕጂ እኮ ጭርሖ ቀይርናዮ ዝብለካ ዘለኹ ብሕብረትና ንብል ዘለና እኮ ንህዝቢ ንክንሰብኽ ንህዝብና ንክንተሓባብር እዩ። ሕጂ ስማዕ እንዶ ኩሉ ግዜ እኮ መንግስቲ ክልወጥ ከሎ ክሰዓር ከሎ ኩሉ ግዜ ለውጢ ኣሎ። እቲ ዝተጋገዩ ንሳቶም ከዓ እኮ ኣሪሞሞ ስለ ዝኣረምዎ እዮም ንዓና ሕጂ ዘእትውና ዘለዉ እምበር ከምቲ ናይ ቀደም ነይሩ ተዝኾኑ ኣይመእተውናን። ስጋብ ሕጂ ናይ ረኣኹን ኣብ ሶሻል ሚድያ ወፂኦም ብርጌድ ንሓመዱ ኣካይዳ መገዶም ገለገለ ጉጉይ ከም ዝነበረ፣ ኢንፋክት ብኣዘረባይ ኣይትኸውን ኢልካ በዓላት ንኸይግበር ተግበረ ይረኣኹ ኣነ። Don't you think ንስኻ ሕጂ ክትእርም እንድሕር ኮንካ ካብ ነብስኻ ጀሚርካ ጌብ ሓወይ፣ you know what፣ ክንጅምር ከለና ጎነፅ ነይሩ፣ ህዝቢ ከሰብና፣ ህዝቢ ከሲርና። ኣብ ሰዓት እዚ ድበሃል ኣብ ሶሻል ሚድያ ወፂኻ ይረኣኹን ስጋብ ሕጂ ኣነ። ኮሬክት ሚ እንድሕር ተጋግየ። ንፁር ዝኾነ ስቴትመንት ተባሂሉ ብናይ ብርጌድ ንሓመዱ ስጋብ ሕጂ ኣይረኣኹን። Don't you think እዚ ዊክነስ ኣይኮነን ኢልካ ኣይትሓስብን? ንምንታይ ናይ ምኻድ ኣዲስ ኣበባ ኣይኮነን። ኣዲስ ኣበባ ክትከይድ ትኽእል ኢኻ። መሳርሒ ገብረካ ክእል ዝኾነ ስርዓት ብልፅግና ኣብይ መሳርሒ ገብረካ ክእል እዩ። ኣብ ትግራይ ዘለዉ መሳርሒ ገብረካ ክእል እዩ። እቲ ቀንዲ ግን ህዝቢ ኤርትራ እዩ ሕቆኻ ምስለኒ። Am I right or wrong? ልክዕ እዩ፣ ልክዕ። ህዝቢ ኤርትራ ክትከስቦ ኣለካ። ዝኾነ ብረታዊ ዲኻ ፖለቲካዊ ለውጢ ከተምፅእ። Am I right or wrong? You're right። ግን ሪኻ 33 ዓመት እኮ ተፀቢና ኢና ብውሽጢ ሪቮሉሽን ክግበር ብውሽጢ ለውጢ ክግበር ግን ኣይተገብረን። እንተዘይተገይሩ ብደገ እንተዘይመፅኡ ደኣ እሞ እንታይ ክንገብር ኢና ደኣ? መርሓባ ደሓን ሕጂ ግዜና እናኸደ ሓንሳብ እባ ክነግረካ ንዓ ሓንሳብ እሞ ሓንሳብ ኣነ ኣድሚት እኮ ገይረ እቲ ጌጋ ዝግበር ዘሎ ልክዕ እዩ። ኣነ እውን ተሰማሚዐልኩም እንዲ እዚ ናይ ቫዮለንስ ናይ ባእስን ዕግርግርን እዚ ፅቡቅ ኣይኮነን። ንዓና እውን ፅቡቅ ኣይሃበናን። ሓንቲ ክትምልሳ ደልያ ኩላ ስርዓት ምሕደራ ትግራይ ባድመ ስጋብ ሕጂ ብሓይሊ መንግስቲ ኤርትራ ኣትይዎ እምበር ስጋብ ሕጂ ዲማርክ ንከይትኸውን ን20 ዓመት ሒዝዎ ፀኒሑ እዩ። ብኸመይ ነዚ ሲ መሬትካ ሒዝዎ ብናይ ኣልጀሪስ ዲማርክ ዝኾነ ስጋብ ሕጂ ብኦም ቃል ክሰምዕ ከለኹ ኣይዓግብሉን እዮም። ስጋብ ሕጂ ዘይትንክ እዚ መሬቶም እዩ። ብኸመይ ጌርካ ምስዚ ዓይነት ስርዓት ሲ ብሓንሳብ ኮንካ ለውጢ ከተምፅእ ኢልካ ትሓስብ? ማይክ ኣብዮም እኮ እዮም። እዚ ዲናይ ዝግበር ኣይኮነን። ኣብዮምና እዮም። ግን ምስ ኣብይ ምስ ተዓርቀ እኮ ዶብና ይተሓንፀፅ እውን ክብል ይኽእል ነይሩ። ግን ዶብና ይተሓንፀፅ ናይ ዶብ ኣይግድሸናን እዩ። ኣነ ብዛዕባ ባዕሉ ዝተዛረበ ምሕደራ ትግራይ የድለካ ዘለኹ መንግስቲ ኤርትራ ዓንፀፅ በታ ዝፈቀድኩም ከይደ እዩ። ስጋብ ሕጂ ካብ ትግራይ ምሕደራ ትግራይ ማለት እዩ ስጋብ ሕጂ ዝወፀ ስቴትመንት የለን። ኢንፋክት ኣብዛ ትማሊ ውግእ መንግስቲ ኤርትራ ባዕሉ ሒዝዎ ኣሎ እቲ መሬት። ነዚ ኣመኑልካ ስጋብ ሕጂ ከመይ ኢልካ ምስኦም ኮንካ ክሰርሕ ኢልካ ትሓስብ? No, I'm just asking you because it's a valid question. ማይክ ባዕሉ ገዛ ርእሱ ኢሳያስ እንታይ ኢሉ? ናይ ዶብ ኣየግድሸናን ኢሉ። ምክንያቱ ዕላምኡ ዝነበረ እሱ ኣብ ኢትዮጵያ ክነግስ እንደን ንሶማል ከዓ ሕቶይ ናይ ፕሬዚደንት ሕራይ ናቶም የለካ። ኣይግድሸንን ኢሉ፣ ኣይግድሸንን ኢሉ። ኣነ ዝብለካ ዘለኹ ግን እንታይ እዩ? ልክዕ እዩ። በዓልቲ መኒኻ ትብሎ እዚ ናይ ፎሬን ሚኒስተር ዝነበረ እኮ ናይ ኣልጀርያ ኣይንቅበሎን ኢና እውን ኢሉ ነይሩ። ግን ምስ ተሳዕሩ ርኢኻ ይተሓንፀፅ ኢሎም ነይሮም። መን? ባዕላቶም ዝበልዎ እዩ፣ ባዕላቶም ዝበልዎ። ስለዚ ኣነ እንታይ እየ ዝብል፣ ኩሉ ግዜ ኩሉ ግዜ ሓደ ይከይን ይለዋወጥ እዩ። ቦርደር ግን ኣብዚኣ ግን ጌብ ሓወይ ርዳእኒ፣ ኣነ ምንቅስቃስ ሙቭመንት ለውጢ ግን ሓደ ስርዓት ቦርደርካ ዶብካ እንድሕር ደይ ኣመነልካ ናተይ ዶብ እዩ እብል ተልዩ ኣስጋኢ እዩ ክሰርሕ ምስለኒ። ብርከ ፅባሕ እውን እዛ ተታሒዛላ ዶብ ስጋብ ሕጂ ኣመነላን። ኮሬክት ሚ ንስኻ ኖ ኣሚንላይ ትግራይ መንግስቲ ክልል ትግራይ ከምዚኣ ኢሉ ተልካኒ I can agree with you። ንዝኾነ ግን ደሓን ብፅቡቅ ዲስካሽን ነይሩ። ኣበይ ክንምለስ ኣብታ ቀዳመይቲ ብኸመይ እዚ ምትህርራምን ምቅትታልን ጠጠው ዝብል ንኣስገደ ዕድል ክህቦ እየ። እንታይ ተተገበረ ሓይሽ ኣስገደ? ፅብቕቲ ሕቶ። እዚ ብሓቂ ዘገርም ነገር እዩ። በዓል ሃገር ኣብዒልኩም ኢልካ ኣብቲ ዝበዓሎ ቦታ ከይድካ ደም ክትፋሰስ፣ ወዲ ሃገር ኣይኮንካን ዲኻ ንስኻ። ሃገር ተፈላለየ እሹ ፖለቲካ እሹ ኣሎ። እወ ኦፍኮርስ ኩላህና ንሰማማዓሉ። እንታይ ኣምፅኦ ደም ምፍሳስ? ንናይ መን ረብሓ ኢኸ? እቲ በዓል እቲ በዓል ናፃነት ህዝቢ ኤርትራ በኹርን ሕሳስን ዝተኸፍሎ ረዚን በዓል ስለ ዝኾነ ንምንታይ ኤቭሪ ማንስ እሞ ኣይብዕልን እቲ በዓል? ወገን ኣብ ክልቲኡ ወገን ተድለየካ ኣቲኻ ትስዕስዕ፣ ተደየድለየካ ኢድካን እግርኻን ሒዝካ ስቕ ዘይትብል ፖለቲካዊ ተቃውሞኻ ኣብ ቦትኡ እናሃለወ ይብሎ ንተቃዋማይ። ብመሰረት እዚ ከዓኒ ኣሕዋት ምንም እንተተፃልኡ ውርሻ ናይ ይካልኡ ዝበሃል ምሳሌ ኣሎ። ሓደ ኤርትራዊ ዜጋ ምእንቲ ኤርትራ ሓልየ ኣብ ኤርትራ ምእንቲ ህዝብን ሃገርን ለውጢ ከምፅእ እኽእል እየ ዝብል ኣካል እቲ ብመሰረቱ ጉጉይ ተበግሶ ከምዚ ዝዓይነቱ ኣንፈት ደም ኣፍሲስካ ኣይኮነን። ደግማ እየ ዘለኹ። ግን ብክልቲኡ ወገን እዩ ኣስገደ፣ ብክልቲኡ ሓደ ክልተ ስርዓት እኮ ክቕየር እዩ ብመዓልቱ። መሰረታዊ ጠንቂ ዝኸውን ነገራት ሒዝካ እንተ ደኣ ኣቲኻዮ ግን ብጣዕሚ ብስዋኣትካ ኢኻ ትፃወት ዘለኻ። ንስዋኣት ኣየኽበርካን። እንታይ ትላቦ ኣስገደ ሓወይ ብክልቲኡ ንዚ ሕጂ ኣብኣ ክላወባ ዝደሊ ልቢ እገበር። ሕጂ እውን እንተኾነ ድንክል እምበር ኣይተኹዖን። ብርጌድ ንሓመዱ ክቃወም ደልዩ እወ ብስርዓት ክቃወም ይኽእል እዩ። ብቕትለት፣ በውራጃ፣ ብፀርፊ፣ ብሃይማኖት ዕግርግራት ጌርካ ኣብ ሃገር ህኮትን ሸበራን ምእታው እዚ ሰይጣናዊ ተልእኾ እዩ። ጠጠው ክብል ኣለዎ ግን ሰዓን ዘለኻ በተን ደገፍቲ ኸ ዘሴም እቶም ደገፍቲ እውን ዘሴም ፀገማት ኣለዉ። ሕጂ ንዓሞ ደገፍቲ ፀገም ከይብል ስለ በዓል ደበዓሉ ፀገም ኣለዎም ኣይብሎምን እየ። ክቡር ህዝቢ ኤርትራ በኹርን ሕሳስ ልደን ዝኸፈለሉ መዓልቲ ልደተ ኤርትራ ኣብ ምልክት ሕቶ ዝነበረሉ 30 ዓመት ደም ዘፍሰስናሉ ክቡር በዓልና ስለ ዝኾነ በዓሎም ከብዕሉ መሰሎም። እቲኦም ከዓኒ ተቃውሞ መልእኽቲ ከቕርቡ ከዓ መሰሎም እዩ። ደም ከፋስሱ ናብኡ ዘምፅእ ምኽንያት ግን የብሎምን። መን ድዩ ድመፅእ ዘሎ? መን እዩ ድመፅእ ዘሎ ደም ከፋስስ? መን እዩ ድጅምሮ እምንን ደንጎላን? ብርጌድ ንሓመዱ እንዲ። ስለዚ እቲኣቶም ብዘለዎም ምኽንያት ብዘለዎም ኣገባብ ኣዳራሾም ተኻርዮም ሕጋዊ ወረቐቶም ኣውፅኦም ይገብሩ ኣለዉ። የቐኒለይ ኣስገደ። ሕጂ ኣብ መጨረሽታ ክብላ ዝደሊ እንዳወዳእና ዲና ሓቀይ? ወዳወዳና ኢና። እወ ልቢ ንግበር። ሕጂ እውን እንተኾነ በዚ ኣገባብ እዚ ለውጢ ኣይመፅእን እዩ። ናይ ብሓቂ ብኤርትራዊ ኣካይዳ፣ ብኤርትራዊ ኣቃውማ፣ ብኤርትራዊ ኣገባብ as a political opposition ጉዕዞኡ ክቕፅል ዝኾነ ይኹን ፓርቲ እየ ድብል ሓቢሩ ኣብ ሓደ ክጥርነፍ መርሓባ። More than welcome፣ ባህርያዊ። ጌብ። ከምዚ ዝኣምሰለ ቫይላንስ ዝኾነ ኣብ ልዕሊ ቆልዓን ሰበይትን ኣብ ልዕሊ ህዝብን ዝግበር ግፍዕታት ግን ቀዳማይ ተሓታታይ ብርጌድ ንሓመዱ። እቲ ጌጋታት ተገይሩ እንድዩ፣ ንዝመፅእ ግን ከምኡ ዝኣመሰለ ኣይክግበርን እዩ። ግን ዝኾነ ኮይኑ ንሕና ንዓድና ንኤርትራ ደኣልና እምበር ንኻልእ ንክንሸይጥ ወይ ከዓ ንኻልእ ፋሲሊቴት ክንገብር ኣይኮነን ዓላማና። ደሓር ከዓ እቶም መራሕቲ እውን ይዛረቡ ኣለዉ። እቲ ዓላማና ንሕና ነቲ ዘሎ መሪሕነት ንምልዋጥ እዩ። ናው ጌጋ ዶ ክግበር እዩ? እወ ክግበር እዩ። ሮም ብሓደ ሰዓት ኣይተነድቀን። ኩሉ ግዜ ግዜ ወሲዱ እዩ ክተዓራረ ነገር። ንሕና እኮ ካብ ንጅምር ብዙሕ ግዜ ይገበርና፣ ግን እቲ ጌጋና ንእርሞ ኣለና። ሕጂ ከዓ ኩልኩም ብርጌድ ንሓመዱ ከምቲ ኣብ ካልጋሪ ተለዊጡ ዘሎ ዓወትና ብቕልፅምና ዝነበረ ሕጂ ዓወትና ብሕብረትና ኢና ኣለና። ኩላህና ሙሉእ ዓለም ዘለና ከዓ ከምኡ ኢና ንኩሉ ክነተሓባብሮ ኣለና። እዚ ኩሉ ፀገም ኮይኖምና ዘለዉ ከዓ ዩቱበርስ እዮም። ዩቱበርስ እዚ ኩሉ ፕሮፓጋንዳ ሰብ ዝቃትሉ ዘለዉ፣ ሰብ ዝፃልኡ ዘለዉ እሱ እዩ። ኣብ ርእሲኡ ከዓ ናይ ህግደፍ ፕሮፓጋንዳ ስጋዕ ሕጂ ይሰርሕ ኣሎ። ግን ንሕና ግን ክንቅፅል ኢና እቲ ዓላማና። መወዳእታ ሕቶ ኣላ ክሓታ እንድሕር ትግበር፣ በዓል ኣሎ ሕጂ ዝመፅእ ፈስቲቫላት። ኣብዚ በዓላት ጎነፅ ኣሎ ድዩ የለን? ብርጌድ ንሓመዱ። የለን፣ የለን፣ ኣይክህሉን እዩ። ኣይክህሉን እዩ። ብሕጂ ኣይክህሉን እዩ። ኣይክህሉን እዩ። መርሓባ። ሞባ ብጣዕሚ እየ ደመስግነኩም ክልቴኹም፣ የቐንየለይ። ጌብ ወልዱ ከምኡውን ኣስገደ በረኸተኣብ ነዚ ዕድመ ኣኽቢርኩም ብዛዕባ እዚ ኣገዳሲ ጉዳያት ምምፃእኩም የቐንየለይ። ማይክ፣ ንሕና ከዓ የቐንየልና። ምክንያቱ ሲ ከምዚ ኢልካ ክልተ ኦፖዚት ዝኾነ ኣተሓሳስባ ኣምፂእኻ ከተዘራርቦም ከለካ ፅቡቅ እዩ። ምክንያቱ እቲ ህዝቢ ሰምዕ እሞ ህዝቢ ከዓ ፍርዱ ይህብ ማለት እዩ። ስለዚ ቀፅል፣ ንስኻ ኒውትራል ኢኻ ዘለኻ። እቲ ኣተሓሳስባኻን ትጥይቓኻን ልክዕ ከምዚ ናይ ኖርዝ ኣሜሪካ ኢኻ ጌርካዮ ዘለኻ። ኣነ በዚ መእሰርቲ ጌርካዮ ዘለኻ ፅቡቅ እዩ። የቐንየለይ፣ የቐንየለይ፣ ክልቴኹም የመስግነኩም፣ ናይ ብሓቂ የመስግነኩም። ፅቡቅ ኢኹም ትገብሩ ኣለኹም። መርሓባ። ሕራይ በሉ። ብሩኽ ምሸት፣ ሰላም። ኣሜን፣ ኣሜን። ሰላም ለይቲ።